إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه ومن سار على نهجه واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا، يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى ሓዳስ ሱራ ሒዝና ቀሪብና ኣለና። እዛ ሱራ እዚኣ ኸዓ ሱረቱል መዓርጅ ትስመ። እዛ ሱራ እዚኣ ሱረቱል መዓርጅ ትስመ፣ 44 ኣያ ዝሓዘለት ሱራ እያ። ከምኡ እውን ኣብ መዲና ዝወረደት ሱራ፣ ድሕሪ ህጅራ ነቢና ሙሓመድ ሰለላሁ ዐለይሂ ወሰለም ካብ መካ ንመዲና ምኻዶም ዝወረደት ሱራ ትኸውን ማለት እዩ። ላ፣ ሱራ መክያ፣ ቅድሚ ህጅራ ነቢ ሰለላሁ ዐለይሂ ወሰለም ካብ መካ ንመዲና ከይከዱ ከለዉ ቅድሚ ህጅራ ዝነበረ ዝወረደት ሱራ ትኸውን ማለት እዩ። ስለዚ እዛ ሱራ እዚኣ ከምቲ ቅድሚ ሕጂ እውን ጠቒስናያ ማለት እዩ፣ ኩለን ኣብዛ ጁዙእ ዘለዋ መክያ ከም ምዃነን ጠቒስና ነርና ማለት እዩ። ሱረቱል መዓርጅ ትሕዝቶ ናታ እንተ ደኣ ርኢናዮ፣ ዳርጋ ካብቲ ኣብ ሱረት ልሓቃ ዘሎ ጉዳይ ወይ ከዓ ትሕዝቶ ዝተፈላለየ ኣይኮነን። እቲ ኣብ መካ ዝወርድ ዝነበረ ሱራታት ከም ዝበልናዮ፣ እቲ ቀንዲ ትሕዝቶ ናቱ እቲ ቀንድታት እስልምና፣ ናይ እምነት፣ ናይ ዓቂዳ፣ ናይ እምነት ብኣላህ ስብሓንሁ ወተዓላ፣ ናይ እምነት ብነቢ ሙሓመድ ሰለላሁ ዐለይሂ ወሰለም፣ ብእምነት ብኪታቢላህ፣ ብኩቱቢላህ፣ እምነት ብየውም ልኣኽር፣ የውም ልቅያማ፣ መዓልቲ ቅያማ፣ መዓልቲ ትንሳኤ ከም ዘሎ ብኡ ምእማን፣ ናብኡ ዘተኩር፣ ናብኡ ዝጸቅጥ ከም ምዃኑ ጠቒስና ኔርና ማለት እዩ። እነሀ እዛ ሱራ እዚኣ እውን ትሕዝቶ ናታ ብዝያዳ እቲ ቀንዲ ብዛዕባ ናይ ኣኼራ፣ ናይ የውም ልቅያማ ናብኡ ዘተኮረት ትኸውን። እንታይ እንታይ ከም ዝርከብ፣ እቶም ከሓድቲ እንታይ እንታይ ከም ዘጓንፎም፣ እቶም ሰብ ኢማን እውን ኣላህ ስብሓነሁ ወተዓላ እንታይ ጻማ ሒዙሎም ከም ዘሎ፣ ከመይ ገይሩ ኸዓ ካብቲ መቕጻዕቲ የውም ልቅያማ ነጻ ከም ዝብሎም ትጠቅስ ሱራ እያ ማለት እዩ። ክልቲአን ከምቲ ዝበልናዮ ዳርጋ እቲ ትሕዝቶ ናተን ሓደ እዩ። ግን እቲ ፍልልይ እንተ ደኣ ክንጠቅስ ኮይና ወይ ከዓ ክልለ እንተ ደኣ ኮይኑ ኣብዚ ጉዳይ እዚ ሱረት ልሓቃ እንተ ደኣ ርኢናዮ፣ እቲ ኣወዳድቓ ናይቲ ኣያታት ሓያል ዝኾነ ብርትዕ ዝበለ ኣወዳድቓ እዩ ነይሩ ማለት እዩ። እቲ ኣብ የውም ልቅያማ ዝርከብ ጉዳያት። فالله سبحانه وتعالى عندما يقول: فإذا نفخ في الصور نفخة واحدة وحملت الأرض والجبال فدكتا دكة واحدة. ያኒ እቲ ጉዳይ ዝርከብ እቲ ናይ መሬትን ሰማይን ምልውዋጥ፣ دكة وانشقت السماء فهي يومئذ واهية። እቲ ዝርከብ ነገራት ኩሉ እቲ ዓብይ ጉዳያት ኣኽቢዱ ኣላህ ስብሓነሁ ወተዓላ ይጠቕሶ ኣሎ ማለት እዩ። ከምኡ እውን እቲ ከሓዲ፣ እቲ ካፍር፣ እቲ ኣላህ ስብሓነሁ ወተዓላ ንእሳተ ጀሃነም ኢኻ ዝበሎ እውን፣ እቲ ኣብ ዝባኑ ዝወድቕ መቕጻዕቲ ክሳዕ ክንደይ ከቢድ ምዃኑ ንዕኡ ዝገልጽ እውን ኣላህ ስብሓነሁ ወተዓላ عندما قال: خذوه فغلوه ثم الجحيم صلوه ثم في سلسلة ذرعها 70 ذراعا فاسلكوه. ያኒ ማዕናህ እዚ ኩሉ ትሪኦ ዘለኻ ሕጂ እቲ ጸቕጢ፣ እቲ ሓይሊ ናይቲ የውም ኣልቅያማ፣ እቲ ኣብኡ ዝርከብ ተኣምር፣ እቲ ኣብኡ ዝርከብ ጉዳያት ከቢድ ከቢድ ከም ምዃኑ ኣላህ ስብሓነሁ ወተዓላ ኣትሪሩ ኣትሪሩ ይጠቕሶ ነይሩ ማለት እዩ። እዚ እቲ ናይ የውም ኣልቅያማ ክነሱ ኣብ ሱረት ኣልመዓርጅ እንተ ደኣ ርኢና ግን ኣላህ ስብሓነሁ ወተዓላ ብዝያዳ እቲ ኣብ ስምዒት ናይዚ ከሓዲ እዚ ዝርከብ፣ እቲ ስምዒት ናቱ ከመይ ዓይነት ስምዒት ክስምዖ እዩ፣ እንታይ ጓሂ ወይ ከዓ እንታይ ዓይነት ግደ ክህልዎ ከም ምዃኑ ኣላህ ስብሓነሁ ወተዓላ ብዛዕባኡ ይጠቕሰልና ማለት እዩ። እቲ ኣጀማምራ ናይዛ ሱራ እዚኣ እንተ ደኣ ርኢና ኣላህ ስብሓነሁ ወተዓላ ከም ሕቶ ሓታቲ ከም ዝሓተተን ከም ሕቶ ዘቕረበን ገይሩ ኣላህ ስብሓነሁ ወተዓላ ብዛዕባ ናይ የውም ኣልቅያማ እንዳ ኣቕረበ እሞ ኸዓ እዚ መዓልቲ እዚ ክውን ከም ምዃኑ ጥርጥር ከም ዘይብሉ ኣላህ ስብሓነሁ ወተዓላ የረጋግጾ ኣሎ ማለት እዩ። ብዝያዳ እዚ መዓልቲ እዚ ቀረባ ከም ምዃኑ ኣላህ ስብሓነሁ ወተዓላ የረጋግጾ ኣሎ። ወላ እውን እቶም ከሓድቲ ከም ዘበት ምዃኑ ርሑቕ፣ ያኒ ዘይከውን ነገር ከም ምዃኑ ወላ እውን ይምሰሎም፣ ግን እዚ መዓልቲ እዚ እቱው ከም ምዃኑ፣ ቀረባ ከም ምዃኑ ኣላህ ስብሓነሁ ወተዓላ እናረጋገጸ፣ ሽዑ እቲ ስምዒት ናይቶም ከሓድቲ እንታይ ክኸውን እዩ? ከመይ ዓይነት ስምዒት ክህልዎም እዩ? ኣብዚ እዋን እዚ ኣላህ ስብሓነሁ ወተዓላ ይበይን፣ እቶም ከሓድቲ ንገዛእ ርእሶም ካብቲ ስቓይ ንምግልጋል የማን ጸጋም ክብሉ ከም ምዃኖም፣ እሞ ኸኣ ብበዓልቲ ቤቱን ብደቁን ብኣሕዋቱን ብኹሎም እቶም ቤተሰቡን ማይ ቤቱን ቀቢላና ኩሎም ብኦኦምሲ ነጻ ክወጽእ፣ ንዕኦም መንጎኛ ገይሩ ወይ ከኣ ንዕኦም ፍድያ ከፊሉ ብኹሉ ክወጽእ ከም ዝቃለስ ከም ዝሓስብ፣ ላኪን እዚ ኩሉ ከም ዘይጠቕሞ፣ ወላህ ስብሓነሁ ወተዓላ ከላ ኢነሃ ለዛ ነዛዓተን ሊሸዋ። እዚ ኩሉ ፈተነታት ወላ እንተገበረ ግን ኣላህ ስብሓነሁ ወተዓላ ኣብታ ኣቃጻሊት ዝኾነት እሳት ኣብኣ ከእትዎ ከም ምዃኑ ኣላህ ስብሓነሁ ወተዓላ ይነግር ማለት እዩ። ثم ኣላህ ስብሓነሁ ወተዓላ እቲ ናይ ወዲ ሰብ ጠባያት፣ ባህርያት ናይ ውሽጡ፣ ናይቲ ነፍሳዊ ስምዒታት ናቱ ይገልጸልና ማለት እዩ። فالله سبحانه وتعالى يؤكد على أن الإنسان ኩሉ ግዜ ሰንባዲ እዩ ማለት ሲ ዝኾነ ነገር ያኒ እንተ ደኣ ረኺቡ ሽግር፣ እንተ ደኣ ስኢኑ እውን ሽግር፣ ኣብ ክልቲኡ እንታይ ኣለዎ ማለት እዩ? ሽግር ኣለዎ ማለት እዩ። ግን ነዚ ጉዳይ እዚ ዝሰግርዎ መን እዮም? እቶም ሰብ ኢማን፣ እቶም ኣላህ ስብሓነሁ ወተዓላ ዝበሎም ዝፍጽሙ፣ እቶም ኣብ ሰላቶም ኩሉ ግዜ ቀጥ ኢሎም ትረኽቦም፣ ኢማኖም ሓያል ዝኾነ፣ እሞ ኸዓ ኣላህ ስብሓነሁ ወተዓላ ዝኣዘዞም ዝፍጽሙ፣ ኣላህ ስብሓነሁ ወተዓላ ዝሓረሞ ነገራት ካብኡ ዝኽልከሉ እናበለ ኣላህ ስብሓነሁ ወተዓላ ይነግረና ማለት እዩ። ስለዚ እዚ እቲ ናይቶም ሰብ ኢማን እንታይ ከም ምዃኑ፣ ካብዚ ክገላገሉ ከም ምዃኖም፣ ላኪን ኣላህ ስብሓነሁ ወተዓላ እቶም ከሓድቲ ድማ ጌና ኣብቲ ጥፍኣቶም ክቕጽሉ ከም ምዃኖም እናገለጸ፣ እሞ ኸኣ ድግፎምን ድሕግዞምን እውን ኣይክረኽቡን እዮም። ወላ እውን ኣብቲ ጀና እውን ወላ እውን ሃንቀውታ ይሃልዎም ደኣ እምበር ንረኽባ ንኸውን ዝብል ስምዒት ወይ ከዓ ሓሳብ ይምጻዮም ደኣ እምበር ግን ፈጺሞም ጀና ከም ዘይኣትዉ ኣላህ ስብሓነሁ ወተዓላ ይነግረና። ኣብ መጨረሻ ኣላህ ስብሓነሁ ወተዓላ ብማሕላ ነዞም ሰባት እዚኦም እቲ ጉዳይ ሓቂ ከም ምዃኑ መጠንቀቕታ እውን ኣላህ ስብሓነሁ ወተዓላ ይልእከሎም ማለት እዩ። فلا أقسم برب المشارق والمغارب إنا لقادرون። ኣላህ ስብሓነሁ ወተዓላ ከም ነዛ ዓለም እዚኣ ኣላህ ስብሓነሁ ወተዓላ ከም ድላዩ ክለዋውጣ ከም ዝኽእል፣ እሞ ኸዓ ኣላህ ስብሓነሁ ወተዓላ እቲ ናይ ኣኼራ ኣብ ኢዱ ከም ምዃኑ እውን ኣላህ ስብሓነሁ ወተዓላ እናገለጸ፣ እሞ እዞም ሰባት እዚኦም ወላ ሕጂ እንተ ደኣ ኣብዮም፣ እንተ ደኣ ምስማዕ ኣብዮምኻ ያ ሙሓመድ፣ ንስኻ ትገብረሎም የብልካን እናበለ ኣላህ ስብሓነሁ ወተዓላ فذرهم يخوضوا ويلعبوا፣ ግደፎም ባዕሎም እንተ ደኣ ኣብዮም ሎም መዓልቲ ይጻወቱ፣ ድላዮም ይፈጽሙ፣ ግን እቲ መዓልቲ ናይ የውም ኣልቅያማ መጻኢ እዩ እናበለ ኣላህ ስብሓነሁ ወተዓላ ይህድዶም ማለት እዩ። መጠንቀቕታ እውን ይልእከሎም። ስለዚ ከምቲ ፈለማ ዝጠቐስናዮ እዛ ሱራ እዚኣ ጉዳይ ናይ መዓልቲ ኣኼራ ትጠቅስ ኮይና፣ እቲ ቀንዲ ትሕዝቶኣ ኸኣ በዚ ናይ ኣኼራ ስምዒት ናይ ነፍሲ ወዲ ሰብ ክልወጥ ከም ዘለዎ ገና ኣብ ኣዱንያ ከሎ እሞ ኸኣ እዚ ኩሉ ነገራት ስምዒታት ክመጸካ ከም ምዃኑ ኣብቲ የውም ኣልቅያማ ኣላህ ስብሓነሁ ወተዓላ ይነግረካ ኣሎ። ስለዚ ኣብዚ ሓደጋ እዚ፣ ኣብዚ ሽግር እዚ፣ ኣብዚ ሽንጥሮ እዚ ከይተጸቐጥካ እንከለኻ፣ ከይተዳየቕካ እንከለኻ፣ ገና ሕጂ ኣብ ግዜ ራህዋ፣ ኣብ ግዜ ዕድል እንከለካ ተቐዳዲምካ ናብቲ ሓቂ ንኽትምለስ፣ ነቲ ሓቂ ክትቅበል፣ ነዛ መዓልቲ ኣኼራ እዚኣ ንኽትሰርሕ ኣላህ ስብሓነሁ ወተዓላ ይሕብረካ ማለት እዩ። ከምኡ እውን እዛ ሱራ እዚኣ ደፋፋኢት ትኸውን። እንሻላ ተዓላ መጀመርያ እተን ሎም መዓልቲ ክንፍስረን ኢልና ሓሲብና ዘለና ኣያታት መጀመርያ ንዐን ንቐርእ። أعوذ بالله من الشيطان الرجيم. بسم الله الرحمن الرحيم. سأل سائل بعذاب واقع. للكافرين ليس له دافع. من الله ذي المعارج. تعرج الملائكة والروح إليه في يوم كان مقداره 50,000 سنة. فاصبر صبرا جميلا. إنهم يرونه بعيدا ونراه قريبا. يوم تكون السماء كالمهل وتكون الجبال كالعهن ولا يسأل حميم حميما. يبصرونهم يود المجرم لو يفتدي من عذاب يومئذ ببنيه وصاحبته وأخيه وفصيلته التي تؤويه. كلا إن وفصيلته التي تؤويه. ومن في الأرض جميعا ثم ينجيه. كلا إنها لظى. نزاعة للشوى. تدعو من أدبر وتولى. وجمع فأوعى. إن الإنسان خلق هلوعا. إذا مسه الشر جزوعا. وإذا مسه الخير منوعا. إلا المصلين. إن شاء الله تعالى እዘን ኣያታት እዚአን ክንፍስረን ክንትንትነን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን፣ ደጊምና ደጋጊምና ዱዓናን ጥርዓናን ናብ ጎይታ ናብ ኣላህ ስብሓነሁ ወተዓላ ነመሓላልፍ። يقول الله سبحانه وتعالى: سأل سائل بعذاب واقع. سأل سائل. ما معنى سأل سائل؟ ሓቲቱ ሓታታይ። طيب، هل المقصود فيه እንታይ ዓይነት ሕቶ እዩ እዚ? يعني، طبعا سأل سائل ترجمة حرفية. طبعا حتى سأل سائل. طبعا ግን ክትፍስራ ከለኻ እንታይ እያ? ዑለማ ከመይ ገይሮም ፈሲሮማ? سأل سائل، هل مقصود إنه شخص معين؟ ሓደ ፍልይ ዝበለ ሰብ ድዩ ሓቲቱ? ممكن يحمل إنه بمعنى إذا كان فسرت بمعنى الدعاء، طبعا فسرت بمعنى الدعاء، سأل سائل بمعنى دعا داع، يعني الدعاء ينقسم إلى قسمين، دعاء عبادة ودعاء مسألة ኢሎም ይመቕልዎ ማለት እዩ። فأنت عندما تدعو تقول: اللهم إنا نسألك الرضا، أو إنا نسألك التقوى، إنا نسألك الرزق ክትብል ከለኻ ሕጂ እንታይ ማለትካ እዩ? هذا دعاء ለመና ማለት እዩ። أيوة، سؤال بمعنى ለመና። እሱ ሓተታ እዩ፣ ሕቶ እዩ። ላኪን طبعا ክትሓትት ከለኻ እንታይ ኢኻ ትሓትት ዘለኻ? قيل أنه ለመና ማለት። ففسرت بمعنى الدعاء. والدعاء قالوا أنه هذا الدعاء إما أن يكون مقصود فيه النضر بن الحارث عندما قال: لو كان هذا الحق، لو كان هذا القرآن حق، يعني سأل الله سبحانه وتعالى أن ينزل العذاب، كما قال الله سبحانه وتعالى في سورة الأنفال: اللهم إن كان هذا هو الحق من عندك فأمطر علينا حجارة من السماء. يعني هذا الآن، هذا هو سؤاله، إذا كان هذا هو الحق من عندك، እንተ ደኣ እዚ ኣኼራ፣ ናይ ዮም ኣልቅያማ፣ ናይ እዚ ቁርኣን ሒዝዎ መፂኡ ዘሎ ነቢ ሙሓመድ ሰለላሁ ዐለይሂ ወሰለም። እሞ ኸዓ ብምንታይ ዝጥንቅቖም ነይሩ? ዮም ኣልቅያማ ሞት ኣሎ፣ ትንሳኤ ኣሎ ኢሉ የጠንቅቖም ነይሩ። فهذا دعا، يعني دعا دعاء، اللهم إن كان، يعني كأنه يدعو الله سبحانه وتعالى أن يعجل، يعني فهو سؤال، قال سؤال الدعاء، كأنه فسر بأنه سؤال الدعاء أو ከምዚ ዱዓ ገይሩ እሞ፣ لأنه هو السائل، هو الذي سأل وطلب من الله سبحانه وتعالى أن ينزل من عنده عذاب أو ائتنا بعذاب أليم ኢሉ ሓቲቱ ማለት እዩ። فالمفروض يسأل أنه إن كان هذا هو الحق من عندك እንታይ ክብል እዩ ነይርዎ? اللهم اهدنا ክብል እዩ ነይርዎ። عقلا، يعني እቲ ዓቕሊ እንታይ እዩ ዝብለካ? يعني يا الله እንተ ደኣ ሓቂ ኮይኑ እዚ ሙሓመድ ሒዝዎ መፂኡ ዘሎ ስታ ክትብል ኣለካ እሞ ናብኡ ውሰደና። لأنه، ولذلك الحكمة ضالة المؤمن أو المسلم. أما الكافر فما هي؟ فلا يتبع الحكمة، والحكمة المقصد فيه إيش؟ إذا كان شيء ጭብጢ ነገር እንተ ደኣ ኮይኑ፣ እንተ ደኣ ሓቅነት ዘለዎ ነገር ኮይኑ፣ المؤمن يتقبله. ወላ ቅድሚ ሕጂ ዘይትኣምኖ ነርካ እንተ ደኣ ኮይንካ፣ ወላ እውን ኣብ ዓቕልኻ ዘይኣቱ እንተ ደኣ ኮይኑ፣ لكنه هو ثبت بدليل። እንታይ ክትገብር እዩ ዘለካ ሕጂ? الأصل ክትቀበል እየ ዘለካ ማለት እዩ። لكن እንተ ደኣ ዒናድ ኣለካ ኮይኑ፣ وإذا كنت لست مؤمن، طبعا እቲ ዒናድ أصلا ክሕደት፣ እቲ ኩፍር እንታይ እዩ ዘምፅኦ? ዒናድ እዩ ዘምፅኦ ማለት እዩ። ዒናድ እንተ ደኣ ኣለካ ኮይኑ፣ ወላ እቲ ሓቂ እናረኣኻያ ከለኻ እውን ኣንጻራ ትኸውን ማለት እዩ። فهذا قال وإن كان هذا هو الحق من عندك فأمطر علينا حجارة من السماء أو ائتنا بعذاب أليم። በልደል ኣብ ክንዲ ኣንታ ረቢ ህደየና፣ ኣንታ ረቢ ናብኡ ውሰደና ኢሉ ዱዓ ዝገብር እንታይ ኢሉ? ረቢ ካብ ሰማይ ዓዛብ፣ መቕጻዕቲ፣ እምንን ካልእ ዓይነትን ጌርካ ደብድበና፣ ኣሙተና። እዚታት ዝበሃል يا إخوان፣ እዚ قلة العقل ማለት እዩ። ገና ጉድለት ናይ ዓቕሊ ይኸውን ማለት እዩ። فهذا معنى سأل، قيل إنه هذا، وقيل سأل سائل، المقصد إنه استعجل. والله سبحانه وتعالى ذكر أنه الكفار، كفار قريش، النبي صلى الله عليه وسلم ኩሉ ግዜ እንታይ እዮም ዝሓቱ ነይሮም ማለት እዩ? እንታይ ኮይንካ ኢኻ ደኣ ደንጉዩ? እንታይ እዚ يوم القيامة ትብሎ ዘለኻ ደኣ ኣበይ ኣሎ እናበሉ ይሓቱ ነይሮም ማለት እዩ። كما قال سبحانه وتعالى يستعجلونك بالعذاب ولن يخلف الله وعده. يستعجلونك بالعذاب. فقالوا استعجل بمعنى فسروها أنه سأل سائل أي استعجل مستعجل. ትሕቶ ክቕርብ ከሎ መዓስ እዩ متى هذا الوعد ክብሉ ከለዉ المقصد እንታይ ማለቶም እዩ? يعني ይህወኹ ነይሮም። ኣበይ ኣሎ ደኣ፣ ኣበይ ኣሎ ደኣ እናበሉ ይህንጠዩ ነዚ ጉዳይ እዚ። ነቢ صلى الله عليه وسلم እውን ይህወኹ ነይሮም ማለት እዩ። فالله سبحانه وتعالى إذن هو المقصود قالوا أنه السؤال بهذا المعنى. وقيل السؤال بمعنى أنه ሓቲቱ ማለት እዩ፣ بمعنى ሕቶ ክኸውን ይኽእል እዩ። يعني سؤال مجرد سؤال الكفار عن عذاب الله سبحانه وتعالى መጻኢ እዩ። لكن ብዛዕባኡ እንታይ ማለት እዩ እዚ ኢሎም ሓቲቶም ክኾኑ ይኽእሉ እዮም። فعلى كل هو يشمل كله፣ ንኩሉ እውን ከማልእ ይኽእል ማለት እዩ። لأنه الله سبحانه وتعالى ከምዚ ገይሩ እቲ ቁርኣን ንገዛእ ርእሱ ኣብ ሓንቲ ከሊማ፣ ኣብ ሓንቲ ቃል እንታይ ኢኻ ትረኽበሉ ማለት እዩ? ንኩሉ ዘጠቓልል جوامع الكلمات። ሓንቲ ከሊማ እንከላ ንኩሉ ተጠቓልልካ ማለት እዩ። እቲ በይኑ፣ እቲ በይኑ፣ እቲ በይኑ ኣይጥቀስን እዩ። ግን الله سبحانه وتعالى ብሓንቲ ቃል፣ ብክልተ ቃል ገይሩ ንኩሉ የማልኣልካ ማለት እዩ። ንኩሉ እውን የተሓሕዘልካ። فالله سبحانه وتعالى يقول سأل سائل، ولما سأل بماذا سأل؟ بالعذاب. بالعذاب الواقع، يعني እቲ ብቲ ርግጽ ዝኾነ ዓዛብ፣ እቲ መቕጻዕቲ يعني ዘየጠራጥር ብኡ ሓቲቱ ማለት እዩ። فكأنه يسأل بشيء قد فرغ منه. فالله سبحانه وتعالى يبين أنه እዚ ስቓይ እዚ፣ እዚ ዝሓትዎ ዘለዉ هو واقع ومرصود ክውን ማለት እዩ። ድልውነት ዘሎ ተዳልዩ ኣሎ። وهو واقع أي جاء أي ኣታዊ እዩ፣ መጻኢ እዩ። ስለዚ እዚ ነገር እዚ ዘጠራጥር ኣይኮነን። فالله سبحانه وتعالى حتى እቲ ሕቶ ናቶም እንታይ እዩ? هل ኣጠራጢሮም፣ ተጠራጢሮም ድዮም? እንታይ ኣይበለ። على طول ኣበይ ኣሕሊፉና፣ ኣበይ ኣስጊሩና? بعذاب واقع على طول። يعني እዚ ነገር እዚ خلاص يعني ክውን ዝኾነ እዩ፣ ኣጠራጣሪ ዘይብሉ ርግጽ ዝኾነ ነገር ከም ምዃኑ الله سبحانه وتعالى ይነግረና ኣሎ ማለት እዩ። لكن هذا العذاب፣ እዚ ስቓይ እዚ፣ እዚ መቕጻዕቲ እዚ ግን ንመን እዩ? ናብ መን እዩ ዝውጃህ? الله سبحانه وتعالى بين أنه ينزل على الكافرين، للكافرين. هذا العذاب هو عذاب للكافرين. ንመን እዩ? ነቶም ዝኸሓዱ፣ ነቶም ሓቂ ምቕባል ዝኣበዩ ማለት እዩ። ስለዚ ኣብ መን እዩ ክወርድ እዚ ዓዛብ እዚ፣ እዚ ስቓይ እዚ? ኣብ ዝባን እቶም ከሓድቲ ከም ምዃኑ ኣላህ ስብሓነሁ ወተዓላ ይሕብረና ማለት እዩ። فهو يقع على الكافرين ويكون هذا الأمر في يوم القيامة። እቲ ሕቶ ናይ የውም ኣልቅያማ ስለ ዝኾነ እውን ኣላህ ስብሓነሁ ወተዓላ ነቶም ከሓቲ ኣብ ዝባኖም ይወርድ ከም ምዃኑ እነ ኣላህ ስብሓነሁ ወተዓላ ይገልጸልና። وهذا العذاب፣ እዚ ዓዛብ እዚ፣ እዚ መቕጻዕቲ እዚ ኣላህ ስብሓነሁ ወተዓላ يقول ليس له دافع أبدا፣ ፈጺሙ ነዚ ስቓይ እዚ ዝከላኸል እውን የለን። መከላኸሊ የብልካን። በላ ባዕልኻ ትከላኸሎ ይትኽእል፣ ወላ እውን ካልእ መፂኡ እውን ክከላኸለልካ ኣይክእልን እዩ። فهو أمر كائن، أمر كوني። ረቢ ቀዲርዎ እዩ እዚ ነገር እዚ፣ ዋቂዕ ክውን እዩ። ኣላህ ስብሓነሁ ወተዓላ ቀዲርዎ እዩ። فليس له دافع كذلك፣ እዚ ነገር እዚ ዝከላኸሎ የለን። እታ የውም ኣልቅያማ ክትመፅያ ዝኽልክላ የለን። ኣብኡ እውን እቲ ስቓይ ዝመፅእ እውን ዝኽልክሎ የለን። ንስኻ ክትክልክሎ ይትኽእል፣ ካልእ ሰብ፣ ካልእ ሓይሊ ዘለዎ ኣካል ኣምፂእካ፣ በዚሕካ፣ ኣቢልካ፣ ኩሉ ነገርሲ ነዚ ነገር እዚ ክኽልከልን ክዕገትን ዘይከኣል ከም ምዃኑ ኣላህ ስብሓነሁ ወተዓላ ይነግር። ምኽንያቱ መን እዩ ቀዲርዎ፣ መን እዩ ኩን ኢልዎ? ኣላህ ስብሓነሁ ወተዓላ እቲ ንኩሉ ዓለም ዝኸለቐ ንሱ ስለ ዝኾነ፣ ልዕሊ ሓይሉን ልዕሊ ክእለቱን ስለ ዘየለ፣ ስለዚ እቲ እሱ ዝበሎ ጥራይ እዩ ዝኸውን እሞ፣ ስለዚ እዚ ጉዳይ እዚ ክውን ከም ምዃኑ ኣላህ ስብሓነሁ ወተዓላ እውን የረጋግጸልና ማለት እዩ። ثم يقول الله سبحانه وتعالى من الله። هذا العذاب ካብ መን እዩ? ካብ ኣላህ ስብሓነሁ ወተዓላ። መን እዩ ዝውስኖ? ኣበየናይ ሰዓት ንመን ኢሉ እዩ ዝውስኖ? ኣላህ ስብሓነሁ ወተዓላ መን ከም ዝቕጻዕ፣ መን ከም ዝሳቐ፣ መን እዩ ዝውስኖ እዚ ነገር እዚ? ኣላህ ስብሓነሁ ወተዓላ። ስለዚ ليس له دافع لأنه من الله፣ ካብ ኣላህ ስብሓነሁ ወተዓላ ስለ ዝኾነ እዚ መዓልቲ እዚ ክመጽእ እዩ። ዝከላኸሎ የለን፣ ዘሕልፎ የለን፣ ክውን ከም ምዃኑ ኣላህ ስብሓነሁ ወተዓላ ይነግረና ማለት እዩ። فهو الله سبحانه وتعالى من الله، ثم يصف نفسه الله سبحانه وتعالى بأنه ذي المعارج. ذي المعارج فسرها العلماء بتفسيرين، ብክልተ ዓይነት ተፍሲር እውን ነዛ ቃል እዚኣ ፈሲሮማ ማለት እዩ። ذي المعارج، المعارج لأنه دليل على علو الله سبحانه وتعالى ودرجة፣ እቲ ዝለዓለ ደረጃ ዘለዎን እቲ ዝለዓለ ክብሪ ዘለዎን ማለት እዩ ኣላህ ስብሓነሁ ወተዓላ። ففسر بأنه أي يعني العلو لله سبحانه وتعالى والفضل، فواضل بين الله سبحانه وتعالى، فهو ذو الفضل وذو العلو وذو الدرجات العلى ማለት እዩ። وهو ممكن ويعطي يوم القيامة الناس كذلك كل بدرجته. هذا قيل. وقيل ذي المعارج أي معارج السماء. الله سبحانه وتعالى له المعارج، أي التي تعرج بها الملائكة. الملائكة تعرج إلى السماوات، فهي تعرج በየና ትድይብ፣ ሕጂ ከምዚ መሳልል መደያይብ ኣለዋ ማለት እዩ። فهذا፣ እዚ መደያይብ እዚ መን እዩ ኸሊቕዎ? ኣላህ ስብሓነሁ ወተዓላ። لأنه هذا كذلك ካብቲ ተኣምር ኣላህ ስብሓነሁ ወተዓላ ዝኸለቆ እዩ። ከመይ ገይሩ ኣበይ ኣሎ ሕጂ ኣይትሪኦን ኢኻ ዘለኻ፣ ከመይ ገይሮም ይድይቡ፣ በየን ይድይቡ ኣለዉ፣ እዚ ርሕቀቱን እዚ ቁመቱን ኣላህ ስብሓነሁ ወተዓላ ወሲኑሎም ዘሎ፣ እቲ መደያይቦ ናይ ሰማይ ገይሩሎም ዘሎ ኣላህ ስብሓነሁ ወተዓላ በቲ ክእለቱ ስለ ዝኾነ፣ من عظيم صنع الله سبحانه وتعالى፣ ካብቲ ዓብዪ ናይ ኣላህ ስብሓነሁ ወተዓላ ምህዞን ስርሓትን ስለ ዝኾነ፣ ኣላህ ስብሓነሁ ወተዓላ በዚ ነታ ነፍሱ እውን ይጠቕሳ ኣሎ፣ بأنه ذي المعارج الذي خلق هذه المعارج والذي جعل لها هذه المعارج. ثم لأنهم ربطوا ذي المعارج ምስታ ካልኣይቲ ኣያ እንተ ኣምጺእካያ፣ تعرج الملائكة، فالملائكة تعرج بالمعارج፣ በቲ መሳልል፣ በቲ መደያይብ ገይሩ ኣላህ ስብሓነሁ ወተዓላ እውን እሳ ትድይብ ማለት እዩ። فإذن هو تفسير هذا وتفسير እቲ ካልኣይ እውን ኣሎ ማለት እዩ። ذو العلو أو العلو والفواضل ኮይኑ፣ እቲ ካልኣይ ከዓ እንታይ ይኸውን ኣሎ ማለት እዩ? እቲ መደያየብን መሳልልን ይኸውን። فالله سبحانه وتعالى يقول تعرج الملائكة والروح إليه. تعرج معنى تصعد፣ ትድይብ ማለት እዩ። እዚ እቶም መላኢካ እቲኦም ከምቲ ኣላህ ስብሓነሁ ወተዓላ ዝኣዘዞም ኣብቲ ንላዕሊ ድይቡን ይወርዱን ከምቲ ዝለኣኾም ኣላህ ስብሓነሁ ወተዓላ ማለት እዩ። والروح، طيب، والروح، قالوا الروح كذلك قيل أنه جبريل عليه السلام، فهو قال هو من باب عطف العام أو عطف الخاص على العام، لأن جبريل هو جزء من الملائكة، ሓደ ካብቶም መላኢካ እዩ። ግን ኣብዚ ሕጂ ንሱ ነጺሉ፣ ብንጽል ንዕኡ ጠቒሱ፣ ኣብቲ ምስቲ ድርብ፣ ምስቲ ሓፈሻዊ እውን ምስኦም፣ እቶም መላኢካ ሓደ ካብኦም ንሱ ስለ ዝኾነ፣ እቶም መላኢካ ተጠቒሶም ዝያዳ እውን ንሱ ብልጽ ዝበለ፣ ዝያዳ ክብረት፣ ዝያዳ ታሽሙ ስለ ዘሎ፣ ኣላህ ስብሓነሁ ወተዓላ ንዕኡ ፈልዩ እውን ጠቒስዎ ማለት እዩ። ምስቶም መላኢካ ተጠቒሶም እኹል እዩ ነይሩ፣ ግን ኣላህ ስብሓነሁ ወተዓላ ንዕኡ ብዝያዳ እውን ጅብሪል ክኸውን ይኽእል ኢሎም ማለት እዩ። هذا وجه. والوجه الآخر الروح فسرت بأنها أرواح الناس። እታ ሩሕ ማለት እታ ናይ ወዲ ሰብ ሩሕ ማለት እዩ። ክመውት እንከሎ እዛ ሩሕ እዚኣ كما جاء في الحديث أنها يصعد بها إلى السماء، سواء روح المؤمن وروح الكافر. أما روح الكافر طبعا فتبشر وكذا، أما روح الكافر فترمى ከም እንደገና ንመሬት ንታሕቲ ትወርድ ማለት እዩ። فإذا هي الأصل كلها تعرج، فإذا قيل أنه عروجها هنا الروح هي ዝኾነት ሩሕ እታ መንፈስ ናይ ዝኾነ ሰብ ክመውት እንከሎ እታ መንፈሱ ናበይ ትድይብ ማለት እዩ? ንሰማይ ትድይብ ማለት እዩ። تعرج الملائكة والروح إليه في يوم كان مقداره 50,000 سنة. طبعا هذا اليوم ሕጂ እቲ هذا هو اليوم. الآن السؤال، في يوم كان مقداره، أي يوم هذا؟ هذا يوم القيامة. طبعا هذا هو التفسير، أغلب المفسرين ዝበልዎ أنه يوم القيامة. فهذه الملائكة تعرج إلى السماء في يوم واحد، ኣብ ሓደ መዓልቲ፣ لكن هذا اليوم ክንዲ ምንታይ እቲ ሩሕ ቁመቱ፣ እቲ ያኒ ናይዚ መዓልቲ እዚ ንውሓቱ እንተ ደኣ ርኢናዮ፣ ብጣዕሚ፣ ብጣዕሚ ነዊሕ መዓልቲ፣ مقداره 50,000 سنة، 50,000 ዓመት ዝኸውን ማለት እዩ። هذا اليوم في يوم كان مقداره 50,000 سنة. فالله سبحانه وتعالى يوم القيامة جعله الله قيل إنه على الكافرين مقداره 50,000 سنة ኢሎም بعض العلماء إنه ንዕኦም ዝያዳ እቲ መዓልቲ ክሳቐይሉ ወይ ከዓ እቲ ሽግር ክረኽብሉ ንዕኦም ከምኡ ስምዖም፣ ላኪን ንሙእሚን እንተ ደኣ ኮይኑ ይፈኽሰሉ ይብሉ ማለት እዩ። لكنه هذا اليوم الله سبحانه وتعالى بين أن مقداره يوم واحد لكنه 50,000 سنة. وهذا اليوم ብዙሕ ነገራት ዝርከቦ እዩ ማለት እዩ። قيل حتى ورد أنه عن النبي صلى الله عليه وسلم في الحديث أنه في هذا اليوم 50,000 سنة ንገለገለ ሰባት በቲ ሰንኪ ገበናት ዝፈጸምዎ ኣላህ ስብሓነሁ ወተዓላ ኣብዚ መዓልቲ እዚ ፍልይ ዝበለ ስቓይ፣ ፍልይ ዝበለ ዓዛብ እውን ይዕዝቦም ማለት እዩ። ብዝያዳ እቶም ሰብ ማል፣ ሰብ ገንዘብ ዝኾኑ ወይ ከዓ ሰብ ጥሪት ዝኾኑ ማለት እዩ። روى الإمام أحمد عن ابن عمر العداني أو الغداني قال: كنت عند أبي هريرة فمر رجل من بني عامر بن صعصعة فقيل له: هذا أكثر عامري مالا. هذا أكثر عامري مالا. ኣቡ ሁረይራ ሓደ ሰብ ኣብ ቅድሚኡ ሓሊፉ እሞኒ ካብቶም ቀቢላ በኒ ዓምር ዝተባህሉ እዩ ነይሩ ማለት። فقيل له፣ እዚ እኮ ካብቶም ዝሃፍተሙ፣ ዝሃፍተመ ኣብቶም ቀቢላ ዘሎ፣ ኣብ በኒ ዓምር ዘለዉ እዚ ሰብ እዚ እዩ ተባሂሉ ማለት እዩ። فقال أبو هريرة: ردوه إلي. እሞ ኸላስ ጸውዑለይ ኢሉ ኣቡ ሁረይራ ማለት እዩ። ንመን? ነዚ ሰብ እዚ። ፈጸዊዖሞ። ፈኢልዎ፣ يا فلان، نبئت أنك ذو مال كثير. ንስኻ ማል፣ ገንዘብ፣ ብዝሒ ናይ ገንዘብ ከም ዘለካስ ተነጊሩኒ። فقال العامري: إي والله، إن لي ل100 حمرا و100 أدما، حتى عد من ألوان الإبل وأفنان الرقيق ورباط الخيل. እወ ሓቆም እዮም ይብል ማለት እዩ። ኣነ በብዓይነቱ ዝሕብረን 100 ክንድዚ 100 ዝኾና ቀያሕቲ ገመል፣ ክንድዚ 100 ዝኾና ጸለምቲ፣ ክንድዚ ዝኾና ቡኒ እናበለ በብዓይነቱ እናጠቐሰ በብዓይነቱ ናይ ሃብቲ፣ ናይ ከብቲ፣ ናይ ኣፍራስ፣ ናይ ኣግማል፣ ናይ ካልእ፣ ናይ ኩሉ ጠቒሱ ማለት እዩ። فقال له أبو هريرة: إياك وأخفاف الإبل وأظلاف الغنم. يردد ذلك عليه حتى جعل لون العامري يتغير. ተጠንቀቕ፣ ተጠንቀቕ ኢኻ ካብ ሸኾናታት ወይ ከዓ ኣጻፍር ናይ ከብትን ናይ ኣግማልን ናይ ጠለበጊዕን ይብሎ ማለት እዩ። ፈኸምኡ እናበለ ምስ ደጋገመሉ ሰንቢዱ ማለት እዩ። እንታይ እዩ ዝብለኒ ዘሎ ኢሉ፣ እዚ ሃፍትኻ እዚስ ናትካ ኣይኮነን ድዩ ክብለኒ፣ እንታይ እዩ ክብለኒ ኢሉ፣ ኣልሙሂም ተሸጊሩ ማለት እዩ። فقال له: ما لك يا يعني، وما ذاك يا أبو هريرة؟ እንታይ ኢኻ ትብል ዘለኻ? እንታይ ኣሎ እሞ? እንታይ ገበን ገይረ ድየ? እንታይ ሽግር ኣሎ ኢሉ ሓቲቱ ማለት እዩ። فقال له أبو هريرة، قال: سمعت رسول الله صلى الله عليه وسلم يقول: من كانت له إبل لا يعطي حقها في نجدتها ورسلها. قلنا: يا رسول الله، ما نجدتها ورسلها؟ قال: في عسرها ويسرها، فإنها تأتي يوم القيامة كغد ما كانت وأكثر، كغد ما كانت وأكثر وأسمن. وأشره، ثم يبطح لها بقاع قرقد فتطؤه بأخفافها، فإذا جاوزته أخراها أعيدت عليه أولاها في يوم كان مقداره 50,000 سنة حتى يقضى بين الناس فيرى سبيله. طبعا المناسبة እታ طبعا እንታይ ሕጂ ምፅኣትና ዘላ ኣብዚኣ እታ 50,000 سنة እዛ 50,000 ዓመት ትብል ዘላ ኣብኣ ኢና ኣምፅኣትና ማለት እዩ። فالنبي صلى الله عليه وسلم ነዚ ሓዲስ እዚ ክዛረቡ ሰሚዐዮ እሞ እዚ ሓዲስ እዚ ይብል ኣቡ ሁረይራ እንተ ደኣ ሓደ ሰብ ኣላህ ስብሓነሁ ወተዓላ ማል ሂብዎ፣ ኣግማል ሂብዎ፣ እሞ ነዘን ኣግማል ተዋሂበንኦ ዘለዋ እዚ ሃብቲ እዚ እንተ ደኣ ኣብቲ ግዜ እዋን ዕረፍታን ኣብ ግዋን ኣብ ዝኾነ ይኹን እዋን እንተ ደኣ እቲ ሓቂ ናታ ማለት ዘካት እንተ ደኣ ዘየውፅእ ኮይኑ፣ እዚ ሰብ እዚ ኣላህ ስብሓነሁ ወተዓላ ኣብ ዮም ኣልቅያማ እንታይ ክገብሮ እዩ? እዘን ጥሪቱ እዚአን ኣብ ዮም ኣልቅያማ ብዝያዳ እንታይ ክኾና እየን? ከምቲ ዝበለፀ ህጥርን ዝበለፀ ሓይልን ዝነበረንን ኣብኡ ኣብዚ ዕድመ እዚ ተመሊሰን ንዕኡ ኸዓ ኣብ ምንታይ ክኸውን ማለት እዩ? ኣብ ጎልጎል፣ ሰጥ ዝበለ ጎልጎል ኣብኡ ክስጣሕ እዩ። እሞ ሕጂ እንታይ ይኸውን ማለት እዩ? እዘን ኩለን ጥሪቱ፣ እዘን ኩለን ኣግማሉ ከምኡ ገይረን ኩለን እንታይ ገብራ? ረጊፀንኦ ይሓልፋ ማለት እዩ። ብመጀመርያ እዚ ሕጂ ኣማኢት እዩ ዘለዎ ማለት ኩለን ረጊፀንኦ ይውድኣ። ኸላስ ኩለን ረጊፀንኦ ዶ ኸላስ እቲ ሓሊፋ ምስ ጨረሰ ከም እንደገና እውን ይጅምራ ማለት እዩ። ከም እንደገና ተመሊሰን እውን ይረግፅኦ። ክንደይ ዓመት? 50,000 ሰና ከምኡ ገይሩ ክሳዕ ኣላህ ስብሓነሁ ወተዓላ እዛ መዓልቲ እዚኣ ትሓልፍ፣ ዩቕዳ በይነ ናስ፣ ሰብ ኩሉ ክሳዕ ዝፍረድ፣ እዚ ሰብ እዚ እቲ ቀዳማይ መቕፃዕቱ እዚ ይኸውን። ገና ጀሃነም ኣይከደ፣ ገና እቲ ናይ ጀሃነም መቕፃዕቲ ከይመፀ ከሎ በቲ ማሉ በቲ ገንዘቡ ይርገፅ ማለት እዩ። فذكر النبي صلى الله عليه وسلم ذكر الإبل وذكر حديث ኣብቲ ሓዲስ እንተ ደኣ ከብቲ ኣለዎ ኮይነን እውን ልክዕ ከምኡ እዘን ከብቲ እዚአን ብሸኾነአን ኮይኑ ብቐርነን ኮይኑ እውን ይወግኦን ብሸኾነአን ከኣ ይረግፅኦ ማለት እዩ። ልክዕ ከምኡ 50,000 ዓመት ተን መጀመርያ ጀሚረን ክሳዕ መጨረሻ እናተመለሳን እናኸዳን ከምኡ ገይረን ይረግፅኦ ማለት እዩ። وذكر النبي صلى الله عليه وسلم كذلك الغنم ጤለ በጊዕ ማለት እዩ። ልክዕ እንተ ደኣ ቀርኒ ዘለዎን ኮይኑ ምስ ቀርነን ምስ ኣብለን ኮይነን እሰን እውን ብሸኾነአን ኮይኑ ብቐርነን ኮይኑ እናወግኦ ብሸኾነ እናረገፃ እውን ከምዚ ገይረን እንታይ ገብርኦ ማለት እዩ? ይቐፅዐኦ ማለት እዩ። فهذا الله سبحانه وتعالى يبين እቲ መቕፃዕቲ في يوم مقداره 50,000 سنة ኣብዚ መዓልቲ እዚ 50,000 ዓመት ዝኾነ መዓልቲ ከምዚ ዓይነት ቁመት ዘለዎ እዚ መቕፃዕቲ እዚ ክወርድ ከም ምዃኑ النبي صلى الله عليه وسلم እውን ሓቢሮምና ማለት እዩ። فهذا اليوم እዚ መዓልቲ እዚ ብዙሕ ሽግራት ዘለዎ ማለት እዩ። ሓደ ካብቲ ሽግሩ هذا እዚ ሕጂ ካፍር ኣይኮነን፣ ሙሽሪክ ኣይኮነን። إنما እንታይ እዩ ገይሩ? منع حق المال እቲ ማል ዝሃቦ ማለት ማዕስያ እዩ ገይሩ ማለት እዩ። ዘካት ምሃብ ከሊኡ ማለት እዩ። إذا كان الإنسان يدفع زكاة ماله ካብኡ ንላዕሊ እቲ ናይ ሰደቃ ናይ ካልእ ما يعذب عليه لكنه يعذب على ፈርዲ እቲ ዋጅብ ዝኾነ እቲ ዘካት እንተ ደኣ ዘይውፅእ ኮይኑ እዚ ሓደ ካብቲ መቕፃዕቱ ማለት እዩ። ካብቲ ኣላህ ስብሓነሁ ወተዓላ ዝቐፅዖ ነዚ ሰብ እዚ። فالله سبحانه وتعالى يقول في يوم كان مقداره 50,000 سنة فاصبر صبرا جميلا. هنا الخطاب لمن؟ هل هو للسائل؟ لا، للرسول صلى الله عليه وسلم. هذا الخطاب ዘረባ እዚ ንመን እዩ? ንረሱል ነቢና ሙሐመድ صلى الله عليه وسلم ይብሎ ኣሎ ኣላህ ስብሓነሁ ወተዓላ اصبر صبرا جميلا። ተዓገስ ኢኻ፣ ትዕግስቲ ግበር። እቲ ትዕግስትኻ እውን ያኒ ግርማ ዘለዎ ትዕግስቲ ይኹን፣ ሙሉእነት ዘለዎ ትዕግስቲ ይኹን፣ ኣይትሸገር፣ ኣይትኾሪ፣ ዓቕልኻ ኣይተጻብብ። ላኑ እዛ ዱንያ እዚኣ ሓላፊት እያ፣ ካብኡ ዝዓቢ ኣሎ ናይ ዮም ኣልቅያማ። እዞም ሰባት እዚኦም፣ እዞም ሙሽሪኪን እዚኦም፣ ወላ እውን ይኽሓዱኻ፣ ወላ እውን ይእበዩ ደኣ እምበር፣ ወላ እውን ናይ ታህዋኽ፣ ናይ ተክዚብ፣ ዮም ኣልቅያማ የለን እናበሉ ንዓኻ ክሸግሩኻ ይፈትኑ ደኣ እምበር፣ ኣላህ ስብሓነሁ ወተዓላ እስኻ እቲ ሓቂ ምሳኻ ከም ዘሎ ትፈልጥ ኣለኻ። ስለዚ ተዓገስ ኢኻ። እዞም ሰባት እዚኦም ምናልባሽ ሎሚ ይኣመኑን ጽባሕ ኣይኣመኑን፣ ድሕሪ ጽባሕ እውን ድሕሪኡ ይኣምኑ ኾኑ። እቲ ዳዕዋ ናትካ ከቋርጽ የብሉን። ትዕግስቲ ስኢንካ፣ ሰብሪ ስኢንካ እዚኦም ኣይኣምኑን ኢልካ ክትገድፎም የብልካን። ኢነማ ኣብቲ ዘለኻዮ፣ ኣብቲ መርገጽካ ቀጥ በል። ኣብኡ ኸኣ ተዓገስ ኢኻ፣ ኣብኡ ኸኣ ደው በል። مهما استعجل هؤلاء الكفار፣ እዞም ሰባት እዚኦም ወላ እውን እቲ ናይ የውም ኣልቅያማ ርሕቀትን ወይ ከዓ ጌና እዩ እናበሉ ንዓኻ የሸግሩ ደኣ እምበር፣ እስኻ ግን ሰብሪ ግበር ኢኻ፣ ተዓገስ ኢኻ፣ ኣብቲ ዘለኻዮ ኸዓ ደው በል ኢኻ። لذلك الله سبحانه وتعالى قال إنهم يرونه بعيدا هذا العذاب። እዚ እስኻ ሕጂ የውም ኣልቅያማ፣ የውም ኣልኣኽር እመኑ፣ ዓዛብ ኣሎ፣ ስቓይ ኣሎ ትብሎም ዘለኻ፣ እዚኦም ወላ ኣይሓሰብዎን ኣለዉ። ፈጺሞም እዚ ነገር እዚ ኣብ ሓንጎሎም ኣይኣተወን ኣሎ። كما قال سبحانه وتعالى يستعجل بها الذين لا يؤمنون بها። يعني هذا الفرق። እቶም ዘይኣምኑ ኩሉ ግዜ እሶም እዮም ዝርብሹኻ ዘለዉ። والذين آمنوا مشفقين منها። ኣማ እቲ በዓል ኢማን ግን የውም ኣልቅያማ ክትብሎ ከለኻ መጺኣ ተበልካዮ ይስንብድ። ላኑ እንታይ ሒዘ ቀርብ እየ፣ እንታይ ኣለኒ ዝብል ማለት እዩ። ኣማ ዛክ እቲ ግን መዓስ እያ ኣበይ ኣላ ኣንታ ሓሳዊ እናበለ የሸግረካ ማለት እዩ። فلا تكن፣ ያኒ እዚ ሰብ እዚ፣ እዞም ሰባት እዚኦም ከምዚ ኢሎም እንተ ደኣ ይምልሱልካ ኣለዉ፣ እስኻ ፈጺምካ ክትሽገር የብልካን፣ ፈጺምካ ዓቕልኻ ከተጻብብ እውን የብልካን፣ ፈጺምካ ክትጉሂ ክትሓዝን እውን የብልካን። ኣሰፍ እውን ክህልወካ የብሉን። فالله سبحانه وتعالى ከምዚ ገይሩ ንነቢና ሙሓመድ ሰለላሁ ዐለይሂ ወሰለም የደዓዕሶ ማለት እዩ። ትዕግስቲ ክገብር፣ ሰብሪ ክገብር። ነቢ ሰለላሁ ዐለይሂ ወሰለም ነዚ ነገር እዚ፣ ነዚ ጉዳያት እዚ ከእምን ነዞም ሰባት እዚኦም ክንደይ ዓመት ተቐሚጡ? 13 ዓመት ወሲድሉ ማለት እዩ። ያኒ እቲ ቃልሲ ናይቲ ናይ ዳዕዋ ጥራይ ዝነበረ ማለት እዩ። ብድሕሪ መዲና ምስ ከደ እቲ ቃልሲ ናይ ኣካል ዝነበረ፣ ናይ ጂሃድ፣ ናይ ገለ ዝጀመሮ ክንደይ ዓመት ወሲድሉ? ሓታ 10 ይግበር። ላኑ ኣስለን እቲ ኲናት ዝጀመረሉ መዓስ እዩ ነይሩ? ኣብ غزوة بدر እዮም ጀሚሮም። غزوة بدر كانت في السنة الثانية تقريبا፣ أيوة። ያኒ እታ ቀዳመይቲ ዓመት፣ ያኒ 9 ዓመት እዩ ወሲዱ ማለት እዩ። እቲ እንተ ደኣ ሪኢኻዮ፣ እቲ ናይ ጂሃድ ዝነበረ ቃልሲ ናይ ኣካል ናይ፣ ጠብዓን እቲ ሰብ እንተ ደኣ ሪኢኻዮ፣ ሕጂ ሙምኪን እቲ ሞት ኣለዎ፣ ምቕታል ኣለዎ፣ እንታይ፣ ላኪን እቲ ቀንዲ ቃልሲ በይ ነይሩ ማለት እዩ። ናይ ምትካል ናይ ዓቂዳ ስለ ዝነበረ፣ እቲ 13 ዓመት ወሲዱ ነዚ ሰብ እዚ ንምቕያር፣ ነዞም ሰባት እዚኦም ንምልዋጥ፣ እቲ ኣብ ልቦም፣ ኣብ ነፍሶም፣ ኣብ ስምዒቶም፣ ኣብ ባህርያቶም ዘሎ ኩሉ ንኽልወጥ፣ ንኽቕየር፣ እዚ ቀንዲ ግዜ ወሲዱ፣ ቀንዲ ኸዓ ቃልሲ ኣድልይዎ ነይሩ ማለት እዩ። ቀንዲ ነቢ ሰለላሁ ዐለይሂ ወሰለም እውን ኣብ ሽግራት ዝወደቀሉ ሽዑ እዩ ነይሩ። ነቢ ሰለላሁ ዐለይሂ ወሰለም እቲ መዓት፣ حتى النبي صلى الله عليه وسلم عندما سألته عائشة، سألته قالت እቲ ዝኸፍአ መዓልቲ፣ ሽግር ጽበት ዝነበሮ መዓልቲ ኣየናይ መዓልቲ ኢላ ምስ ሓተተት፣ ኣየናይ መዓልቲ ኢሉ? هل قال غزوة أحد؟ مع أنه غزوة أحد ሓወቦኡ ተቐቲሉ፣ ኣስናኑ ተሰይሩ፣ ደም ወፂኡ፣ ገለ መሬታት ብሴፍ ብገለ፣ እዚ ኩሉ ተረኺቡ ነይሩ ማለት እዩ። ተህዲድ ነይሩ። في غزوة الأحزاب ካብኡ ዝኸፍእ ኣሎ? ያኒ إذ جاءوكم፣ ያኒ ብየማንኩም ብጸጋምኩም፣ من أسفل منكم፣ ብላዕልን ብታሕትን ብኩሉ፣ بلغت القلوب الحناجر። ነቢ ሰለላሁ ዐለይሂ ወሰለም ግን እዚ ኣይበለን። أيهما ذكر? ጌና ጣይፍ ዝኸደሉ እዋን ኣብቲ ግዜ ዳዕዋ ዝገበረሉ። እዚ እቲ ዝኸፍአ ዘጓነፈኒ ንጣይፍ ምስ ከድኩ፣ ኣብኡ ዳዕዋ ክቐርብ ኢለ ገለምታት ከመይ ገይሮም ከም ተቐበልዎ፣ ከመይ ገይሮም ቆልዑት ልኢኾም፣ ኦምኒ ፈኮ ምስ በልዎ ገለምታት፣ እዚ ኩሉ ጠቒሱ ማለት እዩ። فكان ذكر النبي صلى الله عليه وسلم፣ እዚ እቲ ዝኸፍአ መዓልቲ ወይ ከዓ ኣሸጋሪ ዝኾነ። ነቢ ሰለላሁ ዐለይሂ ወሰለም ዝያዳ ተሓመሎን ተሰከሞን ኣበይ ነይሩ ማለት እዩ? እውን ኣብዚ መድረኽ እዚ፣ ኣብ መድረኽ ናይ መካ ከም ዝነበረ እውን ይበርሃልና ማለት እዩ። فإذن الله سبحانه وتعالى كان يقول اصبر صبرا جميلا። እቲ ቀንዲ ትዕግስትን እቲ ቀንዲ ሰብርን ላኖ ድሕራይ ኣብቲ ናይ ጂሃድ ገለ ኣስለን ግዜ ታሽሙ ስለ ግዜ ቂታል ሎም መዓልቲ ትዕወት፣ ጽባሕ ይዕወቱልካ፣ ትውጻዕ፣ ما في مشكلة። ዳሕራይ እውን ተቓሊስካ ተቢልካ እውን ትነፍስ عن نفسك، تروح عن نفسك። ኣማ ኣብ መካ ከሎ ነቢ ሰለላሁ ዐለይሂ ወሰለም الله سبحانه وتعالى أمرهم أن يكفوا أيديهم፣ ያኒ ክዋግኡ ከበሉ ኣይፍቀደሎም ነይሩ። ኢዘን ንስኻ እንታይ ክትገብር ነይርዎ ማለት እዩ? ነቢ ሰለላሁ ዐለይሂ ወሰለም ነፍሱ ክእርንብ፣ ነፍሱ ክቆጻጸር ነይርዎ ማለት እዩ። እቲ ኩሉ እናጓነፎ ከሎ فالله سبحانه وتعالى قال له فاصبر صبرا جميلا إنهم يرونه بعيدا። قيام الساعة، يوم القيامة መዓስ ከም ትመጽእ እንታይ እዚስ ኣበይ ዘሎ ርሑቕ እዩ ኢሎም ወላ ሓንቲ ታሽሙ ህብዎ ኣይነበሩን ማለት እዩ። ዋጋ ብዎን ወይ ከዓ اهتمام ተገዳስነት ኣይነበሮምን። ونراه قريبا። الله سبحانه وتعالى يقول ونراه قريبا። الله سبحانه وتعالى يعلم أن هذا واقع። ያኒ ቀረባ እዩ ዘሎ እዚ ጉዳይ እዚ። وكل آت أصلا قريب። ونراه أي أن الله سبحانه وتعالى يراه، كذلك المؤمنون لأنهم يؤمنون بقول الله سبحانه وتعالى وبكتاب الله وبما قال الله سبحانه وتعالى. فالمؤمنون يعتقدون كونه قريبا። እቶም ምእመናን እውን ቀረባ ከም ምዃኑ ይኣምኑ እዮም። ኣንጻሩ እቶም ከሓድቲ እዚ ነገር እዚ ዘበት እዩ፣ ዝኸውን ነገር ኣይኮነን ኢሎም ነዚ ነገር እዚ የስተናእስዎን የስተራሕቕዎን ማለት እዩ። ثم يصف الله سبحانه وتعالى እዚ መዓልቲ እዚ፣ እዚ يوم القيامة እዚ ከመይ ክኸውን ከም ምዃኑ እነ ኣላህ سبحانه وتعالى እውን ይሕብረና ማለት فيقول يوم تكون السماء كالمهل وتكون الجبال كالعهن። ኣላህ سبحانه وتعالى እዚ ሰማይን መሬትን እዚ፣ እዚ ጎቦታት እዚ ትሪኦ ዘለኻ ካልእ ዓይነት ክኸውን እዩ፣ ከም ዘለዎ ኣይክቕጽልን እዩ። يوم القيامة እቲ ኩሉ ነገራት يوم تبدل الأرض غير الأرض والسماوات، يعني كل سيتغير። يوم القيامة ኩሉ ክለዋወጥ እዩ፣ ክቀያየር እዩ። ኣብቲ ዘለዎ ኩነት፣ ኣብቲ ዘለዎ ጉዳይ፣ ኣብቲ ከምቲ ዘለዎ ኣይክቕጽልን እዩ። ቅርጹ ከም ዘለዎ ኣይክኸውንን እዩ። فتكون السماء كالمهل። እዛ ሰማይ እዚኣ፣ እዛ ቀጥ ኢላ ዘላ ትሪኣ ዘለኻ ከም ምንታይ ክትከውን እያ? كالمهل። المهل فسره قالوا بأنه هو الرصاص المذاب፣ ዝሓረረ ወይ ከዓ ዝመኸኸ ዓረር ማለት እዩ። وقيل المهل هو الزيت العكر، يعني ሓፊስ ዘይቲ ምስ ታሽሙ ምስ ሕርኽራኹ ዘሎ ማለት እዩ። ታሕቲ ክኸውን ከሎ እንታይ እዩ ዝኸውን ሕጂ? ብጣዕሚ ለጎግ ይብል ማለት እዩ፣ ሕፍስ ይብል ማለት እዩ። እዛ ሰማይ እዚኣ ንገዛእ ርእሳ ከምኡ ክትከውን ማለት እዩ። እዛ ቀጥ ኢላ ዘላ፣ ተነዲቓ ዘላ፣ ቀጥ ኢላ ዘላ፣ ኣላህ سبحانه وتعالى بنيناها ዝበለና ተነዲቓ ዝተባህለት እንታይ ክትከውን ማለት እዩ? ልክዕ ክትልወጥ ማለት እዩ። كأنها مهل وتكون الجبال كالعهن። እዚ ጎቦታት እዚ ትሪኦ ዘለኻ ኸዓ ኣላህ سبحانه وتعالى ነዛ መሬት እዚኣ ቀጥ ኣቢሉ ዘሎ እዚ ኣኻውሕ ንገዛእ ርእሱ سيكون كالعهن። العهن قال هو الصوف المنفوش፣ ወይ ከዓ ሱፍ ዝተበተነ ወይ ከዓ ጡጥ በሎ ወይ ከዓ ሱፍ ኩሉ هو العهن። فالله سبحانه وتعالى يذكر أن هذا الأمر፣ እዛ ጎቦ እዚኣ እዛ ትሪኣ ዘለኻ እንታይ ክትከውን ማለት እዩ? እንተ ደኣ كانت كالعهن المنفوش፣ ንፋስ ወፂኡ ክወስዳ ማለት እዩ። وتكون الجبال، كما قال سبحانه وتعالى وتكون الجبال كالعهن المنفوش، زيادة في إيش؟ في الخفة። እንተ ደኣ እቲ ሱፍ ዘይተፈተገ እንተ ደኣ ኮይኑ፣ እቲ ጡጥ ገና ዘይተጸጸየ ዘይተፈተነ እንተ ደኣ ኮይኑ እንታይ እዩ? ቁሩብ ክብድ ይብል እዩ ማለት እዩ። ላኪን እንተ ደኣ ተፈቲጉ እንታይ ክኸውን እዩ? በነን በነን ክብል ማለት እዩ። فهي هذه تكون خلاص ልክዕ ከምኡ ክትብል ማለት እዩ። ዘን ካብቲ ዘለቶ ቦታ እውን ዝኾነ ንፋስ መፂኡ ከልዕላ ማለት እዩ። ካብቲ ቦታኣ እውን ክትርሕቕ እያ ማለት እዩ። ኣብዚ እዋን እዚ፣ እዚ ኩሉ ነገራት ክርከብ እንከሎ ሕጂ ሁና እቲ ናይ ወዲ ሰብ ስምዒታት ኣላህ سبحانه وتعالى ኣብኡ የቕርበና ኣሎ ማለት እዩ። ቀዳማይ ነገር እቲ ባህሪ እንታይ እዩ? قال يبصرونهم። እስኻ ከምቲ ኣላህ سبحانه وتعالى ቀድ ኣብታ ኣያ طبعا يبصرونهم ኢሉ ትረኣኢኹም ምዃንካ እዩ ዝጠቒሱልና ኣላህ سبحانه وتعالى። عند طبعا ኣነ ፈይጠ ኣብታ መፅእ ድሮም يبصرونهم ማዕና እንታይ እዩ? ይረኣዮም ማለት እዩ። ተማም። እቲ ተረሓቕካ ኣይኮንካን፣ ቀረባ ቀረባ ኢኻ ዘለኻ። ሕጂ እናተረኣኣኻ ከለኻ ከምቲ ግቡእ እንታይ ኢኻ ትብል? ኣንታ ሓማእካ ሰላሙ ዓለይኩም ትብሎ ያኒ። ላኪን እንተ ደኣ ካባኻ ተኸዊሎ ዘይትረኣ እንተ ደኣ ኮይንካ ሙምክን ማዕሌሽ። ፈሁና ኣላህ ስብሓነሁ ወተዓላ ኣብዚ እዋን እዚ እቶም ኣኼራ ዘለዉ ሰብ ኣብዚ መዓልቲ እዚ የቁል እቲ ዝያዳ ጠብዓን እዚ ስምዒት እዚ ናይ መን እዩ? ናይ ኩሉ እዩ፣ ላኪን ብዝያዳ ንመን እዩ? ነቶም ኩፋር ማለት እዩ። ፈላህ ስብሓነሁ ወተዓላ ኣብዚ እዋን እዚ ወላ የስኣሉ ሓሚሙን ሓሚማ፣ ያኒ እተፍቅሮን እትፈትዎን እተቕርቦን ዝነበርካ ሰብ ጠብዓን ሰበብ ኣብ ኣዱንያ ስለምንታይ ኢኻ ትፈትዎ? ወይ ዓርክኻ ኸውን፣ እወ ጥቕሚ ኣለካ፣ ወይ ከዓ ሰበይትኻ ትኸውን፣ ወይ ሓውኻ ኸውን፣ ናይ ነሰብ፣ ናይ ዝምድና፣ ናይ ኩሉ ነገራት፣ ያኒ ፊ ሰበብ የጅመዑክ ያኒ። ፈሊዛሊክ በይነካ ያኒ ሓሚም፣ ያኒ ዕንደክ እንታይ ኣለካ ማለት እዩ? ስምዒት ኣለካ ማለት እዩ፣ ፍቕርን ፍታውን ኣለካ ማለት እዩ። ፈብዚ መዓልቲ እዚ ላ የስኣሉ ሓሚሙን ሓሚማ ወላ ይተሓታተቱን። ከመይ ኣለኻ ይብሎ፣ ኣበይ ኣለኻ፣ እንታይ ኢኻ፣ ኣበይ ጸኒሕካ፣ ከመይ ቀኒኻ፣ ጥዕናኻ፣ እዚታት ዝበሃል ማፊ። ላ የተሳኣሉን። ሊኣነሁ ኩሉ ዋሕድ ማ ዩሽጊሉሁ ሀሙ። ሊኩሊ እምሪእን ሚንሁም የውመኢዝን ሸእኑን ዩግኒህ። እሱ ንገዛእ ርእሱ ተዋሒጡ ኣሎ። ኣልኢንሳን ሓንሳእ ኣብ ግዜ ኣብዛ ዱንያ እዚኣ ሓደ ሓደ ሰብ እንተ ደኣ ገለ ሽግር ኣጓኒፎ ንገዛእ ርእሱ እንታይ ይረስዕ? ኩሉ እዩ ዝርስዕ ማለት እዩ። ኣነ ቤለኹ ያ ክግደፎ ንብሎ፣ ገጹ ክኣቱ ከሎ እታ ሰበይቲ ገለ ተኢላቶ፣ እስኺ ቤለኻ፣ ኣነ ቤለኹ ምና። ፈሁወ የኩን ኤሽ? مهموم. هذا هم الدنيا، فما بالك بهم الآخرة؟ فالله سبحانه وتعالى ሕጂ ይብለካ ኣሎ إنه في هذا اليوم يوم عجيب، ዝገርም መዓልቲ ማለት እዩ። لا يسأل حميم حميما، لا يسأل، يعني ممكن ዘይትፈትዎ ዝነበርካ معليش، يعني مع إنه ሕጂ ሰብ ወላ ዘይትፈልጦ ሰብ ወላ እውን ኣብ መንጎኻን ኣብ መንጎኡን መስለሓ ዘየሎ ሰላም ትብሎ ኢኻ። الإنسان المسلم ክሓልፍ ከሎ السلام عليكم ትብሎ ኢኻ፣ ከመይ ኣለኻ፣ كيف حالك ትበሃል ኢኻ። لكن هنا حتى الحميم، حتى القريب، እቲ ቀረባ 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 ዝነበረ ሰብ ንዕኡ እውን ኣይክትሓተሉን ኢኻ ማለት እዩ። كما قال سبحانه وتعالى: يا أيها الناس اتقوا ربكم واخشوا يوما لا يجزي والد عن والده ولا مولود ولا هو جاز عن والده، لا مولود ولا ولد. እቲ ውላድ ንወለዱ፣ እቲ ወላዲ ንውላዱ ኣይከውንን እዩ። فهنا لا يجزي أحد شيئا. እዚ መዓልቲ እዚ ስለ ዝኾነ لا يسأل أحد أحدا. ስለዚ ኣይትተሓታተትን ኢኻ፣ لأنه ما حينفعك أصلا، ኣይክጠቕመካን እዩ። ሕጂ ነብሰይ ነብሰይ ኢኻ ትብል ዘለኻ ማለት እዩ። فالله سبحانه وتعالى هنا እዞም ሰባት እዚኦም قال: ولا يسأل حميم حميما، مع أنهم يتراءون يبصرونهم، እረኣዮም ዘለዉ كل يرى، ሰበይቱ ይርኢ፣ ሓፍቱ ይሪኣ፣ ሓዉ ይሪኦ፣ ኣቦኡ፣ ኣዲኡ፣ ኣሕዋቱ፣ ኣኮታቱ፣ ሓወቦታቱ፣ ኣባሓጎታት፣ ኩሎም እቶም ትፈልጦም ነበርካ ኣብዛ ዱንያ፣ ኩሎም ኣዝማድካ፣ እቶም ቀቢላ ናትካ፣ ኩሎም ትሪኦም ኣለኻ። ኣብዛ ዱንያ እዚኣ ከለኻ ድማ እንተ ደኣ ተሸጊርካ ጠቕሙኻ ነይሮም። እንተ ደኣ ሽግር ናይ ገንዘብ ኣለካ ሕግዙኻ፣ እንተ ደኣ ሓሚምካ በጽሑኻ፣ እንተ ደኣ ሰብ ቀቲልካ ጋር ነፍሲ ክትክፈል እንተ ደኣ ተባሂልካ ይተሓጋገዙ ምሳኻ፣ እንተ ደኣ ሓደ ሰብ ክጎድኣካን ክዘልመካን ደልዩ ምሳኻ ይኾኑ፣ ምሳኻ ደው ይብሉ። እዚ ኩሉ ነገራት ነይሩ። لكن يوم القيامة ኣብዚ እዋን እዚ ኩልሁም እንታይ እዮም ክገብሩ ማለት እዩ? لا يسألون عنك ولا تسأل عنهم. ንስኻ ኣይትሓትት፣ እሶም እውን ኣይክሓቱን እዮም ማለት እዩ። في هذا اليوم يود المجرم، እዚ ገበነኛ እዚ፣ እዚ በዓል እከይ እዚ፣ እዚ እከይ ዝፈጸመ ሰብ እንታይ እዩ ዝደሊ ማለት እዩ? لو يفتدي من عذاب يومئذ ببنيه. طبعا أنت ومالك لأبيك ኢሉ النبي صلى الله عليه وسلم. معنى أنت تملك، እዚ ውላድካ كأنه እንታይ እዩ? ምልኪ ናትካ ማለት እዩ። فتتمنى እንተ ደኣ እከኣል ነይሩ ኮይኑ፣ እዞም خلاص እሞ ንስኻ ንዓኻ ጀና ከነእቱ፣ ግን እዞም ደቅኻ ጀሃነም እያ ተዝብልዎ እንታይ ምበለ? ኣብ ኣዱንያ لكن ኣይብልን እዩ። ኣብ ኣዱንያ ኣሕሊፎሞም፣ لكن يوم القيامة ما في. ወላ ውላድካ ኹን خليه እቶ እሱ ኢኻ ትብል። ኣነ يا روح يا روح ኢኻ ትብል ማለት እዩ። ኣዴታት ቅድሜኻ ስጠሓኒ ይብላ። ኣዴታት ቅድሜኻ ስጠሓኒ ይብላ፣ ኣቦኻ እስኻ ኣብ ቅድሚኡ ውላዱ ገለ ኸውን። هذا طبيعي في الإنسان. ኣብ ኣዱንያ ما يرضى أنه ኣብ ቅድሚኡ ውላዱ ክመውት፣ ውላዱ ክሽገር ኣይደልን እዩ። لذلك لكن ኣብ يوم القيامة قال يود، بل يود، يتمنى. يعني እንተ ደኣ ከተኻኢሉ በቶም ደቁ ክትሓልፈሉ፣ خليهم እሶም ኪዱ፣ ኣነ ጥራይ፣ لأنه عذاب شديد ዘይከኣል እዩ። ናይ ኣዱንያ ትስከሞ ኢኻ። ኣነ ደሓን ኣብ ክንዳኻ ኢሉ ይሓልፈልካ እዩ እቲ ኣቦኻ፣ እቲ ወላዲኻ። فيريد أن يفتدي ببنيه وصاحبته وأخيه. صاحبته ማለት በዓልቲ ቤትካ ማለት እዩ። እሳ እያ ምሳኻ ዘላ፣ እታ ብጻይትኻ ማለት እዩ። ከምኡ እውን ሓውኻ። እሶም ጥራይ ኣይኮኑን ከማን። መን ደኣ? وفصيلته التي تؤويه ومن في الأرض جميعا ثم ينجيه. لو يملك من في الأرض جميعا، እዚ ኩሉ ኣብ ሰማይ ኣብ መሬት፣ ኣብ መሬት ዘለዉ ኩሎም ሰብ ብኦም እውን መልኮም ነይሩ ተዝኸውን ይእተዉ ንሳቶም ጥራይ ኣነ ይነጅም በለ ነይሩ። فما بالك ብውላዱን ብደቁን ብሰበይቱን በቶም ማይ ቤቱን በቶም ቀቢላ ናቱ ብኩሎም፣ እዞም ኩሎም እንታይ ቢልዎም ማለት እዩ? خلاص ከፊልዎም ማለት እዩ። ጥራይ ንሱ ንኽወፅእ ሓደ ሰብ እዩ። ሓደ ሰብ እዛ ነብስኻ ጥራይ ንኸተውፅእ ንሓደ لو فديت ما في الأرض جميعا ብኡ ጌርካ ክትፈዲ እውን ትዳሎ ኢኻ ማለት እዩ። لو كان عندك، لكن هل يقبل؟ ትቐንዲ ድማ يا ريت يقبل كذلك. ወላ እንተገበርካ ዝኸውን፣ يعني هذا ما عندك أصلا ዝመልኮ። هل في أحد يملك الأرض يا إخوان ومن في الأرض؟ ما في أحد إلا الله سبحانه وتعالى. እቲ ዝመልክ እንተ ደኣ ኮይኑ፣ ወላ ንጉስ ተኾይኑ እውን፣ ወላ ባርያታት ተለዎ ክንደይ እዮም ክኾኑ? ما يملك إلا شيء يسير يعني. فالله سبحانه وتعالى يبين أنه هذا يتمنى ومن في الأرض جميعا ثم ينجيه. فلا يقبل الفداء። ኣብዚ መዓልቲ እዚ እውን ፊድያ ክትከፍል እንተ ደኣ መጺእካ እውን፣ ወላ እዚ ኩሉ ተምጻእካዮ እውን፣ ብኣዕዝ ማ ተምልክ ወኣዕዝ ማ ተጅድ፣ ማልካን እቶም ደቅኻን እቲ ኩሉ ሃብትኻን እቲ ዓለም ኩሉ እንተምጺእካዮ፣ كله ولو جئت بملء الأرض ذهبا، يعني أغلى شيء ذهب፣ ወላ እዚታት ተምጺእካዮ ኣይክቕበለልካ ማለት እዩ። وما في أعز من الولد፣ ካብ ውላድካ ዝያዳ ትፈትዎን ተፍቅሮን እውን የለን። لكن كذلك لا يقبل منك ذلك፣ እዚ እውን ኣይቅበሎን እዩ ካባኻ ኣላህ ስብሓነሁ ወተዓላ። መዓ ንስኻ ድልው ኢኻ ዘለኻ ማለት እዩ። ውላድካ ክትህብ፣ ደቂ እቶም ቀቢላኻ፣ እቶም ሰበይትኻ፣ እቶም በዓል ቤትካ፣ ኩሉ ብኡ ክትፍደ እውን ትደሊ ማለት ኢኻ። ላኪን እዚ ነገር እዚ ኣላህ ስብሓነሁ ወተዓላ لن يقبله، لذلك قال كلا። ኣላህ ስብሓነሁ ወተዓላ ብዛ ዱንያ ከለኻ طلب أن تفدي بشيء يسير من مالك፣ ገለ ካብቲ ማልካ ጥራይ ንኸተውፅእ ኣዚዙካ፣ ገለ ካብቲ ግዜኻ ጥራይ ንዕኡ ኢልካ ሊላህ ኢልካ፣ ኣብ ሰላትካ ኮይኑ ኣብ ዒባዳ ኮይንካ ካብቲ ግዜኻ ፍልይ ኣቢልካ ሰናይ ክትገብረሉ፣ ሳልሕ ኣልዓማል ክትገብር ኣላህ ስብሓነሁ ወተዓላ ኣብዛ ዱንያ ጠሊቡካ። ላኪን ንስኻ እዛ ውሕድቲ ኣብዛ ዱንያ እዚኣ በቂቕካላ፣ ኣብ ዮም ኣልቅያማ ናይ ሙሉእ ኣዱንያ ንኽትከፍል ተቐሪብካ፣ እንተ ደኣ ቀሪብካ፣ ኣላህ ስብሓነሁ ወተዓላ ግን ኣይክቕበለልካን እዩ። كلا، هذا أمر الله سبحانه وتعالى ኣይፋሉን፣ እዚ ኩሉ ኣይክኸውንን እዩ። ኢነማ ተኺሉ ናበይ ክኣቱ ማለት እዩ? ናፍታ እሳተ ጀሃነም። ኣላህ ስብሓነሁ ወተዓላ وصفها بأنها لظى። هذه النار شديدة الحرارة፣ ሓያል ዝኾነ ብርቱዕ ዝኾነ ረስንን ጓህርን ኣለዋ ማለት እዩ። ሃልሃልታኣ ብጣዕሚ ከቢድ እዩ። كلا إنها لظى نزاعة للشوى። قالوا نزاعة للشوى، الشوى قالوا هو جلدة الرأس፣ እቲ ቆርበትካ ናይቲ ርእስኻ። قيل كذلك፣ ገለ ዑለማ ከኣ هو جلدة الوجه مع الرأس ኢሎም ማለት እዩ። እቲ ናይ ገጽካ ናይ ቆርበት ናይ ርእስኻ ናይ ጸጉሪ ርእስኻን እውን ኩሉ ትምንዝዕ ማለት እዩ። ንዕኡ ኩሉ። وقيل أنه كله تفصل بين الجلد كله ወቲ ኣዕጽምትኻ ንዕኡ እውን ትፈላሊ ማለት እዩ። فهي قال الضحاك تبري اللحم والجلد عن العظم። እቲ ቆርበትን ስጋን ካብቲ ዓጽምኻ ትፈላሊ ማለት እዩ። ብክቱር እንታይ ማለት እዩ እዚ? ክቱርቲ ረስናታ እንተ ሓይልናታ መጥፈላ تترك منه شيئا። ብድሕሪኡ ከም እንደገና ኸዓ ኣላህ ስብሓነሁ ወተዓላ يبدلك جلودا غير التي كانت። ሓድሽ ቆርበት ኣላህ ስብሓነሁ ወተዓላ ኸዓ ሓድሽ ስጋ ትለብስ፣ ከም እንደገና እውን እንታይ ትኸውን ማለት እዩ? እቲ ዓዛብ እቲ ስቓይ እውን እናቐጸለ ይኸይድ ማለት እዩ። فالله سبحانه وتعالى يقول كلا إنها لظى። هذه هي جهنم፣ እታ ንዕኦም ተባሃለት ማለት እዩ። ካብኣ ክሃድሙን ካብኣ ብፍድያ ከፊሎም ክወፁን ካሕሳ ከፊሎም ክሓልፍዋን ኣይከኣልን እዩ ማለት እዩ። فالله سبحانه وتعالى يقول إن هذه، كلا إنها لظى نزاعة للشوى تدعو من أدبر وتولى። أي هذه النار፣ እዛ እሳት እዚኣ እውን ትጽውዖም እያ ማለት እዩ። ንመን? ነቶም ዝኸሓዱ፣ ነቶም ዝሃድሙ ዘለዉ፣ ወይ ከዓ ነቶም قيل أنه تدعو من أدبر وتولى، أي أدبر عن الحق። መን እዮም እዚኦም? እቶም ከሓድቲ ማለት እዮም። فقيل الأدبر أدبر بقلبه وتولى بعمله። ሓቂ ምቕባል ኣብዩ፣ ኢማን ዘይነበሮ፣ ኢማን ዘይተቐበለን፣ ከምኡ እውን ሰናይ ተግባራት ዘይፈጸመ፣ እዞም ሰባት እዚኦም እዛ ጀሃነም እዚኣ ኩሎም እንታይ እያ ትገብሮም ማለት እዩ? ትጽውዖም ማለት እዩ። ተኣርዮም እውን ንዑ ንዑ እናበለት ከምዛ ደርሆ ነዘን እኽሊ ትኹብ ትኹብ ተብለን፣ እዛ እሳት እዚኣ እውን ልክዕ ክትተኽቦም እያ ማለት እዩ። تدعو من أدبر وتولى፣ ዝኣበየ ማለት እዩ፣ ዝኸሓደ፣ كذب بقلبه፣ ብቀልቡን ብልቡን ክሒዱ፣ ተግባራቱ ድማ ፈጺሙ ሰናይ ስራሕ ዘይሰርሕ ዝነበረ ማለት እዩ። ووصف الله سبحانه وتعالى بأنه جمع فأوعى። هذا الإنسان، هذا الذي كذب፣ እዚ ከሓደ ድማ እሱ ጥራይ ደይኮነ፣ أي أنه جمع المال፣ ገንዘብ እውን ይእክብ ነይሩ ማለት እዩ። فأوعى أي أدخله ኣብ وعاء ማለት ኣብ ማዕከን ኣእትዩ እንታይ ገይርዎ ማለት እዩ? ዝኣተወ ኣብኡ ኣይወፅን ማለት እዩ። خلاص ቦትኡ ስፍርኡ እሳ እያ ማለት እዩ። فلا يعطي፣ እንተ ደኣ ገንዘብ ኣብ ጅብኡ ኣትያ خلاص ምውፃእ የላን። فهو لذلك سماه وجمع فأوعى، أي دخل في الوعاء። ኣብዚ ማዕከን እዚ፣ ኣብዚ ኣብታ ታኒካ ኮይኑ፣ ኣብታ ካሳ፣ እንታይ ከምዛ ቀደም ዝገብርዋ ካሳ ጸባብ መእተዊ ዝገብርዋ፣ እንድሕር ኣትያ፣ ያ ክትሰብራ ኣለካ፣ ያ በቲ ኣይትወፅን እያ። ትኸውን እያ፣ ላኪን ሽዑ እታ ባንኪ ናቶም እሳ እያ ነይራ። على كل حال፣ فجمع فأوعى معناها جعله في وعاء، بعد كده منع حق الله، يعني ما يعطي። እንተ ደኣ ኣትያ ኣብታ ጅብኡ ኣብታ ስፍራ ዘቐምጠላ ገንዘብ ንሊላህ ኢላ ካብኣ ኣይትወፅን እያ ማለት እዩ። فإذن الله سبحانه وتعالى يذكر بأنه إذن لا له إيمان ولا له عمل صالح ማለት እዩ፣ ولا ينفع ولا يرفع ولا يدفع الزكاة፣ ካብቲ ማሉ حق الله سبحانه وتعالى እውን ኣይከፍልን ማለት እዩ። لذلك الله سبحانه وتعالى وصف هذا الإنسان፣ እዚ ሰብ እዚ ካብቲ ባህርያት ናቱ ካብቲ ኺልቃ ናቱ እዩ ማለት እዩ። እዚ ነገር እዚ ኣብ ነፍሲ ወዲ ሰብ ዘሎ ኣብ ባህርያቱ ዘሎ ማለት እዩ። ኣላህ سبحانه وتعالى ኸልቁ ከሎ እዚ ገይሩ ኣሎ። لذلك تتنازعه نفسه، لذلك قال الله سبحانه إن الإنسان خلق هلوعا። الخلقة ናቱ ኣላህ سبحانه وتعالى ኸልቆ ከሎ لأنه خلق للفتنة أصلا። ንዓና ሕጂ ኣላህ سبحانه وتعالى ክኸልቀና ከሎ ከም መላእካ ገይሩ ይኸለቀናን جعل لنا نزعة ኣለና ማለት እዩ። ሃዋ ናይ ነፍሲ ስምዒት ኣለካ ማለት እዩ። እዚ ትቕበሎ፣ እዚ ዓጅበካ፣ እዚ ደስ ይብለካ፣ እዚ ደስ ኣይብለካን። ففين ካብቲ ነገራት እስኻ እዛ ነፍሲ እዚኣ ኣላህ سبحانه وتعالى ዝኸለቃ እንታይ ገይርዋ ማለት እዩ? خلقها بأنه هلوع። هلوع ማለት ኩሉ ግዜ يعني ስሱዕ ማለት ስሳዐ ዘለዎ ዝኾነ ነገር يعني ዓይኑ ገፊሕ ማለት እዩ። ኩሉ ግዜ ስስዐ ኣለካ ማለት እዩ። إن الإنسان خلق هلوعا إذا مسه الشر جزوعا። እንተ ደኣ ገለ ሕማቕ ሽግር እንተ ደኣ ኣጓኒፍዎ እንታይ ክትረኽቡ ማለት እዩ? خلاص ሰብሪ የብሉን፣ ከእዊ ጠፋእና፣ ኣቢልና ኮይንና፣ ከምዚ ኮይንና፣ خلاص ሕጂ መንበሪ የብልናን መስፈሪ የብልናን ኣብዚ ዓዲ እንታይ ክንገብርና እናበለ ገለ ተረኺቡ خلاص ما تسمع إلا كل يوم شكوى يشتكي። ከምዚ ኮይና ከምዚ ኮይና በለ خلاص እዛ ኣዱንያ እዚኣ ጸባብ ይገብራ ማለት እዩ። ከምዛ ዑንቂ፣ ከምዛ ዓይኒ ዑንቂ ትኾኖ ማለት እዩ። መእተዊ የብላ መውፅኢ የብላ። ሓንቲ ፈትሊ ጥራይ ተእቱ خلاص እሱ طبعا ብዓይኒ ዑንቂ መን ክኣቱ እዩ እሞኒ። فከምኣ ገይሩ የጽብበልካ ማለት እዩ። فهذا الإنسان يعني ኩሉ ግዜ እንተ ደኣ ገለ ተሸጊሩ ብጀካ ናይ ሽግር፣ ብጀካ ናይ ሕማቕ፣ ብጀካ ናይ ገለ ካልእ ኣይርእዮን ማለት እዩ። የንጸርጽር የብል خلاص ተሸጊርና ተቢልና እናበለ ንሰብ ይነግር ንዛረብ ما عنده يعني جزوع ስንባደ የርኢ ማለት እዩ። ሰብሪ የብሉን ኩሉ ግዜ ኣልሓምዱሊላህ እዚ ተረኺቡ ካልእ ፈረጃ ኣሎ እንዲሞ ካልእ ክመጽእ ኢሉ ተስፋ ክገብር ኣይትሪኦን ኢኻ። خلاص እታ ዝረኸበቶስ መዕበርበሪ መጭበርበሪ መዕበርበሪ በለቶ። طيب وإذا مسه الخير طيب ኸይር ረኺብና ኢሉ ይርይሓካ ዶ? ኸይር ተረኺቡ ኣሎ ኢሉ ኣብሽር خلاص ንዓ ንሕና ከምዚ ረኺብና ኣለና ክንምታዕ ኢና ክንድሰት ኢና ኸይር መሊኡ ኣሎ ኣይብለካን እዩ። فطبعا ذكر الله سبحانه وتعالى وجمع فأوعى ኢሉካ ማለት እዩ። فهنا كذلك እንታይ ይብሎ من نفسه እዚ እውን እንታይ ይኸውን ማለት እዩ። إذا طبعا يعني إن الإنسان خلق هلوعا ኢሎም كلمة هلوعا እንተ ደኣ فسرها الله سبحانه وتعالى بالآيتين። እታ هلوع እንታይ እንተ ደኣ ኢሉካ ሓደ ሕጂ ما بالضرورة እሳ እታ كلمة بالذات እንታይ ከም ምዃና ንዓ يعني እታ እወ እሳ እያ ማለት እዩ። ما هو الهلوع؟ الهلوع هو إذا مسه الخير، إذا مسه الشر جزوعا وإذا مسه الخير منوعا። እዚኣ እታ ተፍሲር ናታ ንገዛ ርእሳ። فهو الله سبحانه وتعالى ፈሲሩና እዩ ባዕሉ እታ ኣያተ هلوع እንታይ ከም ምዃና። فهو إذا مسه الخير منوعا። ኸይር ተረኺቡ፣ ኸይር طبعا المال الكثير እንተ ደኣ ሃብቲ ኸይር እንተ ደኣ ረኺብዎ እንታይ ክገብር ማለት እዩ? እዚ ነገር እዚ خلاص ናተይ ኢሉ ይሕዞ ይእክቦ ክህብ ኣይትረኽቦ ሊላህ ኢሉ ንሰብ ከረይሕ ኣይትረክብ። إنما ጥራይ ነዘን ሒዝወን ዘሎ ብኣስናኑ ሒዙ ነኺሱ خلاص ኣብኣ ማለት እዩ። مع إنه ሕጂ እቲ ኣላህ سبحانه وتعالى إذا مسه يعني ሕጂ ምስቲ እቲ ከመይ ገይሩ جزوع ኢልካዮ እሞ ምስቲ ሰብሲ ክተሓባበር ነይርዎ እሞ ስምዒት ናይቶም ሽጉራትሲ ክፈልጦ ነይርዎ። لأنه እሱ እውን እንተ ደኣ ኣብ ሽግር ወዲቑ እቲ ስምዒት ናይቶም ክስምዖ ነይርዎ። لكن الإنسان الله سبحانه وتعالى يبين እዚ ነገር እዚ ከም ዘይብሉ የርእየና ማለት እዩ። لكن الله سبحانه وتعالى ካብዚ መን ከም ዝድሕኑ الله سبحانه وتعالى ነጊሩና ማለት እዩ። እሶም ከኣቶም ذكرهم قال الله سبحانه وتعالى إلا المصلين። እዚ استثناء ወይ ከዓ ካብቶም እዚ ዓይነት እዚ ነፃ ዝኸውን መን ከም ምዃኑ الله سبحانه وتعالى ነጊሩና። እሱ ከዓ እቶም ሰገድቲ፣ እቶም ሰግደተኛታት እዮም ኢሉ الله سبحانه وتعالى ነጊሩና። መን ከም ምዃኖም እዚኦም እውን ጥራይ እሱ ኣይኮነን፣ الله سبحانه وتعالى እውን ብብዙሕ ገሊፅዎም እዩ። إن شاء الله ኣብ ዝመፅ ዘሎ ደርሲ መን ከም ምዃኖም ብዝያዳ እውን ካብዚ ነገር እዚ ዝድሕኑ ናፃ ዝኾኑ ክንጠቕሶም ኢና بإذن الله تعالى። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا، وصلى الله على نبينا محمد وعلى آله وصحبه وسلم أجمعين.